ዕለት 25 ሚያዝያ በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዕለት 25 ሚያዝያ በዛ ዕለት እዚኣ ቅድስት ሳራ ምስ ክልተ ደቃ ሰማዕትነት ተቐበለት። እዛ ቅድስት እዚኣ ካብ ሃገር አንጾኪያ እያ። ሰበይቲ ሓደ ሶቅራጥስ ዝበሃል ሰብኣይ ካብ መኳንንቲ ዲዮቅልጥያኖስ ነበረት። እቲ ሰብኣያ ቅድም ክርስቲያን ነበረ፣ ድሓር ግና ሃይማኖቱ ሓደ። እዛ ሰበይቲ ከዓ በይና ኣብ ክርስትና ተረፈት። ሶቅራጥስ ሰብኣያ ከዓ ነስ ነዚ ሃይማኖት ክርስቲያን እፈትዎ እየ፣ ንክርስቶስ እውን ኣይከሓድክዎን፣ ካብ ቅፅዓት ንጉስ ስለ ዝፈራህኩ ጥራሕ እየ ይብላ ነበረ። እዛ ቅድስቲ ክልተ ውሉድ ወለደት። ኣብ ሃገር አንጾኪያ ከዓ ጥምቀት ክርስትና ከተጠምቆም ኣይከኣለትን፣ ምክንያቱ ንሰብኣያን ንንጉስን ስለ ዝፈርህት። ግናኸ ንክርስቶስ ብዘለዋ ፍቕሪ ምስጋና ንዑ ይኹን ንኸተጠምቆም ዓብይ ገድሊ ተጋደለት። ንደቃን ንክልተ ኣገልግልታን ሒዛቶም ናብ ኣባ ጴጥሮስ ሊቀ ጳጳሳት ናብ ሃገር እስክንድርያ ንክትከይድ ኣብ መርከብ ተሳፈረት። ጎይታ ከዓ ንመጻኢ ትውልዲ ዕቤት እምነታ ክግለጽ ደለየ። እታ መርከብ ክትጥሕል ክሳብ እትቐርብ ኣብቲ ባሕሪ ዓብይ ማዕበላ ተንስአ። እዛ ቅድስቲ ከዓ ደቃ እምነት ክርስትና ከይተጠመቑ ጥሒሎም ከይጠፍኡ ፈርህት። ሽዑ ተንስኣ ነዊሕ ጸሎት ጸለየት። መላፀ ምጽኣ ድማ የማናይ ጡባ ቀንጅሐት። ካብቲ ደማ ከዓ ንደቃ በምሳል ትምህርተ መስቀል እናኣማዕተበት ኣብ ገጾም፣ ኣብ ልቦም፣ ኣብ ዝባኖም ቅብኣቶም። ኣብቲ ባሕሪ ከዓ ብስም ኣብን ወልድን መንፈስ ቅዱስን እናበለት 3 ግዜ ኣጠመቐቶም። ድሕሪኡ ድማ ኣብቲ ባሕሪ ዓብይ ህድኣት ኮነ። ኣብ ሃገር እስክንድርያ ምስ በጽሐት ከዓ ጥምቀት ክርስትና ንኸተጠምቆም ደቃ ናብ ኣባ ጴጥሮስ ሊቀ ጳጳሳት ኣቕረበቶም። እቲ ሊቀ ጳጳሳት ከዓ ስርዓት ጥምቀት ገበረ። ካብቶም ደቂ ሃገር ሓደ ኣጠመቐሞ፣ ንደቃ ከጠምቆም ወሰዶም። ሽዑ እቲ ማይ ረግአ። ንዕኦም ገዲፉ መሊሱ ካብ ደቂ ተዓዲ ካልእ ቆልዓ ወሰዶሞ። ሽዑ እቲ ማይ ከም ቀደሙ ናብ ማዩ ተመልሰ። ነቲ ቆልዓ ከዓ ጠመቆ። ድሕሪኡ ናብዛ ቅድስቲ ሰበይቲ ተመሊሱ ከጠምቆም ንደቃ ወሰዶም። እቲ ማይ እውን መሊሱ ረግአ። 3 ግዜ ከም ዝገበረሞ ምስ ኣበዮ ተገረመ። ነዛ ቅድስቲ እዲኦም ፀዋዓሞ እንታይ ዝገበርክዮ ኣሎ እዩ ኢሉ ሓተታ። ንሳ ከዓ እቲ ኣብ ባሕሪ ዘጋጠማ ኩሉ ማዕበል ክግልብጦም ምስ ደለየ ከይተጠምቁ ከይሞቱ ፈሪሃ ጡባ ሰንጢቓ ብደማ ከም ዝቐብኣቶም ኣብቲ ባሕሪ እውን ከም ዘጠመቐቶም ነገረቶ። ዘይግባእ ድፍረት ገይረ እሞ በደለይ ሕደገለይ ክትብል ድማ ለመነቶ። ኣባ ጴጥሮስ ከዓ ኣይትፍርሂ፣ እቲ ንስኺ ኣብ ባሕሪ ከተጠምቕዮም ከሎኺ ጎይታና የሱስ ክርስቶስ ንደቅኺ ብመለኮታዊት ኢዱ ኣጠሚቕዎም እዩ በላ። ድሕሪዚ ምስጢራተ ቅድሳት ስጋኡን ደሙን ሃቦም። ንሳ ከዓ ናብ ሃገር አንጾኪያ ናብ ሰብኣያ ተመልሰት። ሰብኣያ ምስ ረኣያ ከዓ ብዛዕባ እቲ ዝገበረቶ ተቆጠዐ። ናብ ንጉስ ከይዱ ከዓ እቲ ዝገበረቶ ነጊሩ ከሰሳ። እቲ ንጉስ ከዓ ናብኡ ፀዊዑ ስለምንታይ ናብ ሃገር እስክንድርያ ኸድኪ? ምስቶም ደቂ ክርስቲያን ክዝምውል ክዲኺ በላ። ንሳ ከዓ ክርስቲያን ኣይዝምውን እዮም፣ ጣዖቱን ኣየምልኹን እዮም። ንስኻ ዝደለኻየ ግበር፣ ድሕሪ እዚ ካባይ ካልእ ዘረባ ኣይትሰምዕን ኢኻ በለቶ። እቲ ንጉስ ከዓ ኣብ ሃገር እስክንድርያ ኣባኺ ዝኾነ ገለ ንገርኒ ኢሉ ሓተታ እሞ ንሳ ግና ዋላ ሓንቲ ቃል ኣይመለሰትሉን። ንጉስ ከዓ እዳዋ ንድሕሪት ገይሮም ከኣስርዋ፣ ንክልቲኦም ደቃ ከዓ ኣብ ከብዳ ከቐምጥዎም እሞ ንሰለስቲኦም ብሓዊ ከቃጽልዎም ኣዘዘ። ንሳ ከዓ ገጻ ናብ ምብራቕ መሊሳ ጸለየት እሞ ምስ ደቃ ብሓዊ ኣቃጸልዋ። ኣብ መንግሥተ ሰማያት ናይ ሰማዕትነት ኣኽሊል ተቐበለት። ጸሎታን በረኸታን ምሳና ይኹን ዘለዓለመ ዓለም ኣሜን። ሰላም ለሳራ እምስርወ ክርስቲያን ሙላዳ ብእስያሃ እልው ሶባ ኣውደ ገዛኢ ወሰዳ እምሰሚያ ቃሉ ርኩስ ሶበ ኢተሰጥወቶ ለአግሪጳዳ አዘዘ ያውእይዋ ልእቶ ንእሳት በነዳ አንቢሮሙ በከርሳ ክልኤተ ውሉዳ። ሰላም ንሳራ ካብ ሱር ክርስቲያን ምላዳ
ሰብኣያ ካሓዲ ናብ ቦታ ስቅያት ብዝወሰዳ ንርኩስ ቃሉ ሰሚዓ መልሲ ምስ ከልኣቶ ንኣግሪጳዳ ከቃጽልዋ ኣዘዘ። ንእቶን እሳት ብነዳ ኣብ ከብዳ ኣቐሚጦም ንኽልተ ውሉዳ። በዛ ዕለት እዚኣ መዘከርታ ቅዱሳን ኣባ በብኑዳ ባሕታዊ፣ ቅዱስ ቴዎድሮስ ተጋዳላይን ኣብ ብሔረ ፋርስ ሰማዕትነት ዝተቐበሉ ሚእቲ ሰማዕታትን ዶራን ኣባ ዮሐንስ ሊቀ ጳጳሳትን እያ። በረኸቶም ምሳና ይኹን ዘለዓለም ዓለም አሜን። ሰላም ለበብኑዳ መፍቀርየ ብህታውየ ወጽሙና ወለቴዎድሮስ ስርግው በጵስና ወለሚእቲ እደው ለብሔረ ፋርስ አጽዋና ዘገድለ ስምዖሙ ደምፀ ዜና በሃበ ክርስቶስ አድምኡ ወነሱ ምስጋና። ሰላም ንበብኑዳ ፈታዊ ብሕታውየ ብጽሙና ንቴዎድሮስ እውን ስሉም ብቅድስና ንሚእቲ ሰብኡት ንብሔረ ፋርስ መጸጊዒኣ አጽዋና ገድሊ ሰማዕትነቶም ተሰምዐ ብዜና ኣብ ክርስቶስ ተፈልጡ ተቐበሉ ምስጋና